سلام تخطاتلت نايز channel كما تكونون ጽቡቅ ክትኮኑ ናይ ወትሪ ምንየው ተዩ ብቕንያቱ ቅንያት ቢንን ቅንያት ሓጎስን ቅንያት ሓበንን ናይ ኤርትራ ብተደጋጋሚ ኣብ ሚድያ ዓለም ትዝረበሉ ዘላ ቢን ድማ ምንጪ ናይ ትዘረባ ዝኾነሉ ግዜ ኢና ንርኢ ዘለና ድሕሪ ድራማታት ድራማ ዘጋጠመ ስተጅ 16 ቢን ተመሊሱ ቦቱን ማሊኡን ደረጁን ኣውሒሱ ከም ዘሎን ብሓዊ ይፍተን ከም ዘሎን ዳርጋ ብሓዊ ይፍተን ዘሎ ዝቕፅል ዘሎ ውድድራት ናትውን እንታይ ዓይነት ከም ምዃኑ ክንሪኢና እዚ ካብ ኤርትራ ዝመፅእ ዘሎ ደስ ዘብል ሪኣክሽንስ ድማ ክንሪኢና እዚ ህዝቢ እዚ ስንቋዕ ፈጥረሉ ዘብል ማለት እዩ ጎኒ ድማ ዓለምና ምንባር ስለ ዘይቋረፀት ሓደ ክልተ ሰለስተ ኣገደስቲ ሄድላይንስ ኣለዉ ክንሪኢና ሓደ ካብኣቶም መጀመርያ ክንሪኦ ደልየ ዘለኹ ኣብዚ ራሽያ ውፅያቶ ዘላ حوسي ده سنبت كنبلا نخلينا في تلفزيون ناي راشا استزرق حي زغتري ويهم بليس لايك قبرو سبورت قبرو كومنت دما دروب قبرو let's go Provocative broadcast, the Russian state television aired a segment discussing potential missile strikes on European capitals. The inflammatory rhetoric comes in direct response to the US announcement of plans to station long-range missiles in Germany. On your screens is the video aired on the popular 60 Minutes program on Russia 1 channel. Hosts Evgeny. So is it three was اللهم أب ناي Russia state television ويك حجراوي television مدبر television زوج حبريتاينا هنري زحبريتا زي دحرزي أمريكان أوروبان زوج بروز اللي بفلا دحرت ناي وعلى ناي ناتو يوكرين كن حجزينا يوكرين أسوارنا نذكي ما ولا وش راشا تحرم تخليها كل ذيك على نحن جبرينا F-16 كنا باينا قال ملابس بعلى لوزنا برا درجايو إذا راشا كم جبر ملتي على التلفزيون ناتهم تايلهم ንከተማታት ናይ ኤውሮጳ ከመይ ገይሮም ካሃርሞን ከም ዝኽእሉ ማለት ድማ ዓበይቲ ከተማታት ናይ ኤውሮጳ ከም በዓል በርሊን ፓሪስ ሎንደን እናጠቆስዮም ዝዛረቡ ሕጂ ረኣይዎ እዚ ከም ሓደ ንእሽተይ ፕሮፓጋንዳ ቦታ ኣይኮነን ሃገራዊ ቴሌቭዥን ኢና ንብል ዘለና ስለዚ ብሃገር ደረጃ ዝዝረብ ዘሎ ርእይቶ እዩ ኣብ ሃገራዊ ቴሌቭዥን ዝወፅእ ድማ ብዘይ ሳንሱር ወይ ብዘይ ዝኾነ ይኹን ፍቓድ ናይ መንግስቲ ዝወፅእ ከም ዘይኮነ ክንግንዘብ ኣለና ኣብቲ ናይ ፕራይቬት ቴሌቭዥን ሰብ ኩሉ ናቱ ቲዮሪ ክዛረብ ይኽእል እዩ Popov suggested attacks on multiple NATO member states. The broadcast highlighted Berlin, Warsaw, all the Baltic states, Paris, Bucharest, Prague, and of course American bases in Germany as a target of Russian missiles. This alarming broadcast comes on the heels of a controversial announcement at the recent NATO summit. The White House revealed plans to periodically station the broadcast comes on the heels of a So, the target gero mazalo ten Baltic states bahala ten Latvia, Estonia, Lithuania بزح زفكر هجرات كم دما Poland Poland دما توارسا وزبال كتماناتهم ناي جرمن برلين كم دما تنا أمريكا مدبرات زلوا بوخارست مالتكا تنا نيتو مدبر زلوا أب من يخاطب لهم اليوم رومانيا زلوا فرانس باريس يبلو اب عند انجليز ما لندن كمون اتن هاربرس مانشسترن برمنغهامن يلوم يمطقسو سو انتي مالتي بحفشا تارجت ناتوم امريكا راشا when it comes down to it ويكا ابتا علاماتها انت تبصحو انت عينت سقم تكوزهم زخلو يوم بروجكت خغورو زفتن زلو ስለዚህ ስኻትኩም ንውሽጢ ራሻ ክታርሙ ገለ ከተብሉ ትኽእሉ ኢኹም መንጻሩ ቡ መንጽርውን ብዙሕ ወታደራዊ ኣጽዋራት ናይ ራሻ ይንቀሳቐስ ከም ዘሎ ናብ ኒኩለራዊ ኣጽዋራታት ተንቀሳቐስ ከም ዘላን እዩ ዝንገር ዘሎ መብዛሕትኦም ኤውሮጳ ወላ ሓንቲ ዘይብሎም ክነሶም ታይም ዝብሉ ራሻ is bluffing ማለት ራሻ ከተፈራርሃና ኢላ ትዛረብ ዘላ I mean أنا I don't know أب كم يعني الدرجة أنا فانتازي تبغى تحس له كنا تكردان كوي زي كل زلوا عقمنت زي بالكا كتكلا غلون قبل ما تكتبون عقمنت زي بالكا نعبنا جرمن ما رحنا جرمن شانسلر أب ناتو وعلى بأمريكا غيدوس أمريكا مسترخبة أمريكا نيوكلير وأسوار زحزة مسايلات أب جرمن كانوا تينا يلو مالو كم حجوس يرد ما يقولون يرزقن أب إسرع سبعة حمشنا بيلي كأتزخل راشا كن لوم معالتي زلوا نيكولا رواتوار تدليا كدم سسانات خلي انا زما بيرا بازلنا ازمو خانو نافلوت كنت هم زول زلو نا حسيا يا راشا كدم سنات خل اندي اجن اي تغبرونيا hope is not a strategy بلوكيلاتات تسفا مقبار استراتيجي كونن استراتيجي يو استراتيجي ناتهم دما ابزوان زي نحيلنا راشا كلا خل زغل عقميه بلوم and that's a fact
سمعي زلي يكون قال لهم نراشاك متعطن زخل حيل كم زي بلهم they know it is a fact حجي فايس بريزيدنت ناي امريكا دونالد ترامب مريض وزلو جي دي فانس بوقعي على التلفزيون تزارب قلي مس ناي راشا زودادر وتدراو عقميه بلناني يزبل امريكا يزبل زلوس راشا تفريو زلو تدراو بيز ناتا مس اكودادر زغل من بعد 26 غزي انا عمت 3-4 عمت نتناتنا اندستريال بيز انت ابينا شعينا خنودادر نغل لازم راشا خنودادر نخلينا امريكا تبلا اوروبا فرجاري كمزيلو نحل وقت انتهي قبر له حاول مسحتار نقر مسحتار سقى مسحتار اي قارته تمام نغطي الرايو what is going on controversial announcement at the recent NATO summit. The White House revealed plans to periodically station long-range weapons in Germany starting in 2026 as a deterrent against Russian aggression. However, the Russian response suggests it has only served to inflame an already volatile situation. The Kremlin immediately issued a stark warning that this deployment could effectively turn European capitals into legitimate targets for Russian missiles. This escalation marks a dangerous new phase in East-West relations, eerily reminiscent of the So انتهينا نرزلنا اتي مدرة امونغو راشان ايروبان تبصحي زلو متفنان ابزل على درجة رسني بصحيكم زلون از رسني زي دما بخمي كزحل غل نتكز حلو زخل سب قدايم دور دلو ناي هنغاري زت سلام جبريل مسفتني كاب اوروبا حبرت تعينت مقطعات خنا وردولينا يلم ديسكاس قبرلو نسلام نز حسبه نعونو قوصي حسبلو اكند نساتهم نتناتو تبغسو سلام وشيدم وي ونعو قديفم كل عينت منقد سلام ስለዚህ كلناتهم ቋንቋ ንውግ ከመይ ጌርካ ተናውሕ እምበር ሰላም ከም ትኽእል ዝገልጽ ሓሳብ ይኹን ርእይቶ የብሎምን ሶ እዚ ኮይኑ ከሎ ራሽያ ፕላናታ ንኤውሮጳ ከመይ ጌራ ክትሃርማ ትኽእል ኣብ ብሕጂ ብትሰርሖ ኣፅዋር ዘሎ ብሕጂ ንኽትሰርሖ ትደሊ ዘላ ኣፅዋር ዘይኮነስ ብዘለዋ ኣፅዋር እያ ትዛረብ ዘላ እዚ ከምዚ ኢሉ ከሎ ጀርመን ወተሃደራዊ ዓቕምናታ ንምሕያልካ ሓድሽ ፕላን ኣውፅያ ኣላ ኣብ ጀርመን ዘለኹም እዚኣ ሓበሬታ እዚኣ ብጣዕሚ ከተገድሰኩም እያ listen it carefully listen now boost after the cabinet approved the Germany's armed forces are to receive a much-needed financial boost after the cabinet approved the country's annual budget for 2025. But the €1 billion increase is much less than the defence minister asked for and comes at a cost. Aid to Ukraine will be slashed as بعل هندي بعل تشاينا بعل روسيا بعل أمريكا ببليونات الثمن جنزب أبو تهدروا حيلناتهم يوم إنفستس قبروا أمريكا كباب 1 تريليون صغر شو من 230 بليون عمت وتهدروا باجت اللوا تشاينا كل 300 بليون تبصح وتهدروا باجت اللوا روسيا 200 جالن زخون بليون اللوا هندي معد بليون 8-7 زخون بليون جرمانك مسنت ورادر دلا كنديسك 1 بليون these people are like ab fantasy عالميهم زنبر زلو نزا بليون كب خندي حيلم تيوم على رأي حج كاب منتاي اب جرمن تنبر زلهم هيوتكم كسا كندي كبد مخانو حج فلت وز ገንዘብ እዚ ካብ ዜሮ ካብ ተኣኪቡ ዘሎ ባንካ ይኮነ እንደወስዎ ዘሎ ካበይ ክምንዝዕዎ ምዃኖም ስምዑ እዚ ከዓ ኩል ሃገራት ኤውሮጳ ዝረአዩ ናብ ወታደራዊ ዓቕምና ኢንቨስት ክንገብር ኢና ክብሉ ከለዉ ካበይ ምፅኦም ኢንቨስት ክገብሩ እዮም ኤርትራ ሰራዊታ ክትምልምል ከላ ንሰራዊታ ክትኣሊ ከላ ካብቲ ዘይብላ ባጀት እያ ትገብሮ ምክንያቱ ወታደራዊ ዓቕሚ ንክትገብር ገንዘብ የድልየካ ኤውሮጳ ሕጂ እቲ ኣብ ሕልም እንዲኦም ዝነብሩ ነይሮም ኣብ ሪያሊቲ ክኣትዉ ከለዉ ሕጂ ስምዕዎም ክሳዕ ክንደይ ካበይ ክወፅእ well as funding for foreign service and humanitarian programs. With a war in Europe, Germany has pledged to boost spending on its armed forces. That means expensive things like these military exercises. Recruiting new personnel and modernising weapons won't come cheap. There's also the new 5,000 soldier brigade Germany has begun to deploy to Lithuania. Defence Minister Boris Pistorius has set course for a new So ከምዚ ንሪኦ ዘለና ጀርመን ከምዚ ደቂሳ ነይራ ንነዊሕ ዓመታት ደቂስካ ነርካ ወይ እውን ኣብ ሓደ I don't know ኣብ ናይ መንግስቲ ሂወት ዲኻ ሓደ ሰብ ፅቡቅ ገይሩ ኩሉ መግብኻ ማይካን ሰላምካን ኩሉ ሒስልካ ቤላ ትነብር ነርካ ሃንደበት ብር ምስ በልካ ኩሉ ነገር በዓልካ ግበሮ ዝተባሃልካዮ ሃገራት ኤውሮጳ ብፍላይ ጀርመን ከምኡ ኣጋጢሙዋ ዘሎ ኣብ ፋንታዝያ ዓለም ትነብር ነይራ ሎሚ ኣብ ሪያሊቲ ዓለም ወሪዳ ኣላ ሪያሊቲ ዓለም ድማ ወታደራዊ ዓቕሚ የድልየካ ሰራዊት የድልየካ ታንክታት የድልየካ معد باجت يدليكا من سيادك دما نوتدرنا انتس بعلم فتيوم كيدو انتس بافنش عقديكا كنت قبر لك this is the reality اب هيوت كوميو كابزو وز ايسلو زنبر ايروبايا نتن اب رياليتي زنبرا حقرات كم بعلى ايرترا رياليتي ترايدي كونن ايرترا كوننا ترايدي كونسي كلتا عينت كوننات مغنياتو اب دوبا كوف زباله مدافع انت انكتاتن زحازه سراوي سلا زنبري ايرترا تراو تدرنا يكون زلي يعني اب عوده كينات يعني ايرترا بعوده كينات يعني ምክንያቱ ሰራዊትና ኢትዮጵያ በይ ነይሩ
እቲ ሰሜን እዚ ዝበሃል እኮ ሶፊስቲኬትድ ኣፅዋራቱ ሒዙ ምልምል ዝኾነ መንእሰይ እናምፁ ታንክታቶምን መዳፍዓቶም ሒዞም ኣብ መሬት ናይ ኤርትራ ወይ ኣብ ደቡብ ኤርትራ እዮም ነይሮም ስለዚ ኣብ ከምዚ ኩነታት ሃገር እንታይ ክትገብር ነይርዋ ዝኾነ ሰብሲ እንታይ ክትገብር ነይርዋ ሰላም ክንገብር በጃኹም ንዑ ነቲ ውላል ጀርስ ዝተሰማማዕኩምሉ ኣተግብርዎ እንተበለቶም ከእምቢ ኣይነተግብርና ኣሜሪካ ድማ ንኢትዮጵያ ናይ ተተግብርዎ ንዑ ተተግቢርኩሞ ንስኹም ገበነኛታት ክትቁፀሩ ኢኹም ስለዚ ኣይተተግብርዎ እያ ትብሎም ነይራ ብዙሕ ግዜ ሲክሬት ኬብልስ ካብ ዊኪሊክስ ወፃ ሓበሬታ ምፅልኩም ኣሎ ኤምባሲ ናይ ኣሜሪካ ኣብ ኢትዮጵያ ዝነበረ ናብ ኤርትራ ዘሎ ክሰድድ ከሎ ዝወፃ ሓበሬታ ዝኻ እንታይ ብሰንኪ በቲ ናይ ብይን ናይቲ ኢንተርናሽናል ብይን ቤት ፍርዲ ዝሃቦ ባድመ ኤርትራ እንተተባሂላ ኮይና ኢትዮጵያ ነቲ ውጊ ጀሚራቶ ይክበሃል ምክንያቱ መበገሲ ናይቲ ኩናት ባድመ ስለ ዝኾነ ኩሉ እዚ ንሪኦ ዘለና ስለንታይ ደምፃልኩም ዘለዉ ኤርትራ ትወስዶ ዝነበረት ምርጫ እቲ ኩሉ ባጀት ናብ ወታደራዊ ዓቕሚ ዝኸይድ ዝነበረ ኣብ ካልእ እንተትገብሮ ነይራ ኤርትራ ብዙሕ ነገር ክቕየር ምኽኣለ ግን እንድሕሪ ነሰሲቲ ዝበሃል ኣሎ ግዴታ ዘለዎ ነገራት ኣሎ ኣብ ከምኡ ደረጃ ስለ ዝወረዱ ሕጂ እዚኦም ሕጂ ክርድኦም ጀሚሩ ኣሎ ነቶም ኤርትራ ነቶም ካልኦት ሃገራት ዝላገፅሎምን ዝስሕቆሎምን ዝነበረ እዮም ቀደም ወታደራዊ ባጀት ናይ ሃገራት ክሪኡ ከለዉ ጀርመናውያን ዝስሕቁ እዮም ነይሮም today not anymore ሪያሊቲ ኣብ ገጾም ሃሪሞም level of military preparedness. እቲ ሰራዊት ናይ ጀርመን ትሪእዎ ኣለኹም ብምሉኦም ዝሸምገሉ ሰብኡት እዮም ወላ ሓንቲ ሰራዊት የብላን ኣብዚ እዋን እዚ ብሕጂ ክትጅምር ዘለዋ ልክዕ ከምዚ ዝበልኩም እዩ ኣብ ሓደ እስር ቤት ከለካ ምግብካ ማይካን ኩሉ ይግበረልካ ኣብ መወዳእታ ምስ ወፃእካ ግን ገዛ ክራይካ ኩሉ ነገር ክትከፍል ኣለካ ዝበሃል ከምኡ ዓይነት ደረጃ ኢና ንርኢ ዘለና ኣብ ኤውሮፓ Putin's war economy is working towards another conflict. We must be ready for war by 2029. But how does that sit with the tight fiscal rules championed above all by Finance Minister Christian Lindner? He's committed to the debt brake, not living beyond the country's means, and he has the backing of Chancellor Scholz. The result? The budget plan for 2025 and beyond, thrashed out between the three government parties earlier this year, will mean cuts in some areas. እንታይ እዮም ዝብሉ ዘለዉ ኣብ ጀርመን እቲ ዝሓመቐ መንግስቲ ኣብ ታሪክና ጀርመን እዩ ሕጂ ኣብ ስልጣን ዘሎ ወላፍ ሾልስን ናቱ መንግስትን እቲ ዝሓመቐ መንግስቲ ክንብሎ ንኽእል ንጀርመን ብፍላይ ኣብ ዝሓለፈ 30 ዓመት ተመሊስካ ታሪኻዮም ከምዚ ዓይነት ሕማቕ መንግስቲ ኣጋጢሞም ኣይፈልጡን እዮም እቶም ካልኦት ቅድሚኡ ዝነበሩ መንግስታት ብምልኦም ንኣሜሪካ ቻለንጅ እዮም ዝገብርዋ ነይሮም ቻለንጅ ብኸመይ ይገብርዋ ነይሮም ምስ ራሻ ዝምድና ንኸይገብሩ ኩሉ ግዜ እዮም ዝኽልክልዎም ነይሮም ግን እንታይ ይብሎም ነይሮም እና ምስ ራሻ ረብሓና ምስ ራሻ እዩ ዘሎ ስለዚ ናይ ግድን ኢና ምስ ራሻ ንራሻ ሓደ መዓልቲ ክትወረኩም እያ ክትብሉና ከሎ ክትብሎም ከላ ኣሜሪካ ኖ ራሻ ንዓና እንተወሪራ እንታይ ዝብሎ ነይሮም ጌርሃርድ ሾርደር ዝበሃል ከምኡ ድማ ኣንጀሎ መርክል ኣብ ስልጣን ዝነበሩሉ ራሻ ንዓና እንተወሪራ ቁጠባ ናታ ባዕላ ከም ተበላሽዎ ክትከውን ክትክእል ኣለዋ ከምኡ ኢና ክንገብራ ብውግእ ዘይኮነ ንራሻ ክንሕዛ ኣብ ዓድና እቲ ዝበለፀ ረብሓ ናታ ስለ ዝኸውን ንጀርመን ምህራም ማለት ንእግሮምን ንነፍሶምን ባዕሎም ምህራም ኮይኑ ከም ዝስምዖም ክንገብር ኢና እዮም ዝብሉ ነይሮም This is very sophisticated diplomacy. ኤሮፓ ሕብረት ምን እኮ ክቆም ከሎ ብመሰረቱ እንታይ ኢሎም እዮም ገይሮሞ እዞም ህዝቢ እዚኦም ሃገራት ኤሮፓ ማለት እዩ ካብ ውግእ ክዕርፉ ስለ ዘይክእሉ ውግእ ድማ ኣብ ደሞም ዝኣተወ ስለ ዝኾነ ነዞም ሰባት እዚኣቶም ካብ ውግእ ክንኣልዮ ብትሕሪ ኮይና እቲ ቁጠባ ናቶም ክፈላለ ብዘይክእል ደረጃ ክንሓዋውሱ ክንክእል ኣለና ሽዑ ጀርመን ኣንጻር ኤሮፓ ከይተጀሚራ መጀመርያ መቕፃዕቲ ኣብ ነፍሳ ክወርዳ ክኽእል ኣሎ እቲ ውግእ ክሓስብዎ ከምዘይክእሉ ክንገብሮም ኣለና ኢሎም እዮም ነቲ ኤሮፓ ሕብረት እቲ ፊሎዞፊ ናይ ኤሮፓ ሕብረት ካብዩ ተበጊሱ እቲ ኮንሰፕት ቁጠባዊ ገለመለ ሓደ ተቐንዲ እኳ እንተዘይኮን ኣገዳስነት እኳ እንተሎ ተቐንዲ ግን ካብ ውግእ ንኤሮፓ ንምድሓን ቀዳማይ ኩናት ዓለም ካልኣይ ኩናት ዓለም ካልእ ክንደይ ኩናት ዝሓለፈት ኤሮፓ ከም ኤሮፓ ዝዋጋእ ህዝቢ የለን እዞም ሎሚ ኢዶም ተሓፂቦም ከም ጲላጦስ ውግእ ዘይፈልጡ ገለ ዝመስሉካ ዘለዉ ኣብ ታሪክ እቲ ዝኸፈ ውግእ ኣብ ዓለም ዝገበሩ ንሓትሕዶም ብሚልዮናት ዝተቃተሉ ኤሮፓውያን እዮም ካልኦት ኣይኮኑ ስለዚ እዚ ትክክለኛ ታሪክ እዩ ክሽፍንዎ እዮም ዝፍትኑ ግን that's the history so እንታይ እዮም ዝብሉ ዘለዉ ሕጂ ጀርመን ንድሕሪት ተመሊሶም ነታ ሰዓት ድሕሪት ተመሊሳቶም ከም ብሓድሽ ካብ ዘየሎን ካበዮም ከም ፅወት ገንዘብ ሕጂ ክንሰምዕ ኢና and smaller increases than hoped in others. The German foreign minister go back to ኣብቲ ናይ ጀርመን ከነግረኩም ጀርመን ምስ ራሻ ጥቡቕ ዝኾነ ዝምድና ብምግባር ራሻ ብፍፁም ምስ ጀርመን ክትዋጋእ ከምዘይትኽእል እዮም ገይሮማ ነይሮም and guess what መን ይበቲንዎን እዚ ኣሜሪካ መፅያ ብፍትወት ስለ ዘይትገብርዎ በፍንጫ ክንገብሮ ኢና ኢሎም ነቲ ፓይፕላይን ኣብ መንጎኦም ዝነበረ ናይ ነዳዲ መስመር ተኪሶም ቦምብ ገይሮም ኣልዮሞ ብዛዕባኡ ድማ ከይትዛረቡ ኢሎሞ ዝሃረሞ ኣሜሪካ እዩ ብዛዕባኡ ድማ መፅናዕቲ ከይትገብሩ ምርምር ከይትገብሩ ብዛዕባኡ ድማ ከይትዛረቡ ኣፍኩም ዕፀዎ ኢሎሞ እዚ ገይሮሞም ከሎ እንታይ ይብሉ ራሻ ከምዚ ገይራትና ስለዚ ኩሉ ዝኸድዎ ዘሎ ኣንጻር ረብሓ ናይ ጀርመን ምዃኑ wants an increase of more than €1 billion in its funding. Foreign Minister Annalena Baerbock points to increasing
بزعبا فري بريس ما كنقرأكم لنكنه أنتي كومباكت تي في دي ولا جلز بحال مدبر ناي متحيت ناي جرمن تاي سكجيرو مس ناي حبريتا منستر ناي راشا ماريا قالت بحال الله مسا أبراشا ترخيبا من انترفيو جيروم لا أفتي انترفيو سكنتاي لاتم بنتصور ندادي نحنا يكوننا كليناكم زلنا غاز نحنا يكوننا كليناكم زلنا منغستهم يكليكم زلو مخنياتو هذا مسمر ناي ندادي أمريكا حريماتو تخالي جنا له ناي كلت سو من سريحكا تفتح تخل كال مسمر علي نزك الكيلو زلو أمريكا كاب راشا ندادي كتوتو سلازي دليو 4% اكسترا كفيلكم ناي أمريكا خد جزء سلازي دليو كلكم زلو زبل حبريتا سلدوزة إذا حبريتا زد ما أفتنا جرمن كومباكت ماجازين زبحال سلست زرقة حتى انتهي زقبت مال تجرمه نتا تلفزيون أجيروما نبرت نتا حجيروما فري براس يزبلكم زلو حقه كويزي حسوت هيكون نزي سلامته حقه يقوم بمبال التمنيستر وشت او قدات مستي قدات وشت او قداتنا جرمن نتا كامباني نبرتاتا نحقرا خلو فايرال كوينت فيديو كزورو إلني راب سمزيه سلد صابون زلو يمسالكم ني بحفش اكيدكم اب تويتر ديال قال سيرش كبروا بس انتنا نردلنا تفري ناس حساب كمغلاص تقول زبلو ناتهم بروباغندا تبل تخوين كاتراين بر ناتهم تخكلنيا حقنيا زربا كوي حسود بالي بلو جيغاز بالي بلو سلامتاي تحكي نابز بتبصحوا بمبال كعفن ويم زفتنو زلو ازي دما بوقعي زغبر زلو كنتاتنا نرزلنا it's very very sad كنتات تبصحوا زلو Tensions around the globe, but the budget proposal would give it €1 billion less. Some warn that will hit humanitarian support for people in the Middle East and Ukraine. The International Development Ministry is also due to receive €1 billion less than before. A cut of about 9% in its budget could mean less German aid for the world's poorest. It's not only foreign policy under the knife. The government's plan would also cut money to support the unemployed and pensioners in انت يمزبل زلو ገንዘብ ካበይ ክቆርጹ እዮም ዝኽእሉን ወታደራዊ ገለመለን ዩክሬን ክሕግዝዎን ዝድርብይዎን ዝነበሩ ገንዘብ ካበይ ክመጽእ ሕጂ ንደገ ዝህብዎ ከም በዓል ኢትዮጵያ ረድኤት ናይ ጀርመን ዝጽበዩ ዝነበሩ ክረኽብዎ ይኮኑን ሃገራት ኣፍሪካ ካልኦት ረድኤት ካብ ጀርመን ዝጽበያ ዝነበራ ጠጠው ከብልዎ እዮም ወይ ከውሕድዎ እዮም ከምኡ ድማ ናይ ኣፍሪካ እኳ ዝኾነ ምኾነ ነይሩ ኣብ ጀርመን አንኢምፕሎይመንት ዘለዉ ወይ እውን ኣርባይትሎስ ዘለኹም እቲ ናይ ስራሕ ናይ ኣርባይትሎስ ባጀት ክጎድል ምዃኑ ከምኡ ዋላ ነቶም ኣረግቶት እውን ገንዘብ ክጎድሎም ምዃኑ ስለዚ ኣብ ኩሉ ጽላት ኣብ ትምህርቲ ኣብ ዓበይቲ ኣብ ጥዕና ኣብ ካልእ ኩሉ ጽላት ገንዘብ እናጎደለ ክኸይድ ምዃኑ መጠን ናብቲ ወታደራዊ ኢንቨስት ዝገበርሉ መጠኑ ናብ ካልእ ኢንቨስት ዝገብርዎ እናጎደለ ክኸይድ ምዃኑ እዩ ዝንገር ዘሎ ሕጂ ዘርእየኩም ቪድዮ ቁርብ ትለይ ተሰንብድ እያ ክትከውን ግን ቅድሚ ናባ ብዛዕባ ፍትሕ ብሶሻል ሚድያ ክንርኢና ቅድሚ ናባ ግን ኣብዚኣ እስከ ኮርሶ ክምለስ ኢና እናሓዋወስና ክንሪኦ ኢና እዚኣ ናይ ትማል ስቴጅ ዝተዓወተ እስክረይዎ happy man. This is the dream of a career. This is what you've been fighting for years and years and years to cross the finish line victoriously. Right. You know what? እንታይ ክገብር ኢለ የምፅአልኩም ነዚ መስለኩም ንነዊሕ ዓመታት ናይ ካሪየር ናቱ ናይ ሙሉእ ህይወቱ ዝሰርሓሉ ንመጀመርያ ቱር ዲ ፍራንስ ስቴጅ ተዓዊቱ ንመጀመርያ ካብዞም ኩሎም 170 ገለመለን ዝወዳደሩ 10 ግዜ ተወዳዲሮም እቲ ውድድር ሓንቲ ግዜ ስቴጅ ከይተዓወቱ ዝወፁ ሰባት ኣለዉ ክትፈልጡ ዘለኩም ቢንያም 3 ግዜ ተዓዊቱሉ ኣሎ ነዚ ስቴጅ እዚ ኣብ መበል ካልኣይ ግዜ ተሳቲፉ 2 ግዜ 3 ግዜ ተዓዊቱሉ ኣሎ ነዚ ስቴጅ እዚ ነዚ ቱር ዲ ፍራንስ ተዛዕበየ ግራንድ ቱር ዝበሃል ኢማጂን ክሳዕ ክንደይ እቲ ናይ ቢንያም ደረጃ ብመንፅር ናይቶም መወዳድርቲ ክትሪኦ ከለካ ክሳዕ ክንደይ ንቕድሚት ከም ዘሎ ኣብቲ ውድድር እቲ ትማል ዝመፀ እሙኻ ካብ ኣፍሪቃ ዝመፀ እሙኻ ምስቲ ኩሉ ኩነታት ሪኢኻ 3 ግዜ ኣከታተል ተዓዊቱ ኣሎ ዝወዲ ክዛረብ ኣይከኣለን ሓንቲ ግዜ ስቴጅ ስለተዓወተ ክዛረብ ኣይከኣለን ክሳዕ ክንደይ ክብደት ከም ዘለዎ እቲ ስፖርት እቲ ንኽርዳእና ኢለ እቲ ናይ ቢንያም ዓወታ ቃሊልና ከይንሪኦ ኢትስ አ ቨሪ ቨሪ ሞሜንተስ ወይ ከዓ ብጣዕሚ ትርጉም ዘለዎ ኩነታት እዩ ቢኑ እውን በኽዩ እዩ ግን ኢማጂን ሙሉእ ህይወትካ ተወዳዲርካ ሓንቲ ግዜ ስቴጅ ከማን ከይተዓወትካ ክትውድኦ ዝከኣል ምዃኑ ክትፈልጡ ኣለኩም As a real professional, you have to ride the Tour de France, finish the Tour de France, and winning a stage in the Tour de France is everybody's dream. And I'm not a neo-pro. I've been dreaming about this for a very long time. ንእሽተይ ቆልዓ ኣይኮንኩን ኣነ ንነዊሕ ዓመታት ዝሓሰብ ኩሉ እዩ ወላ እታ ጋንታ ናቱ ንባዕላ ብዙሕ
ዓወታ ይረኸበትን ዘላ ብዙሓት ክለባት ናይ ምንፅርፃር መንፈስ ራይወን ከም ዘሎ ብፍላይ መን ክለባት ተን ሰብ ዓብይ ጅባ መዓት ገንዘብ ዘለወን ክለባት ኢኖስ ኣመሰላ ኣብ ዝለዓለ ቦራ ሬድ ቡል ቦራ ዲስማን ሓደ መዓልቲ ስቴጅ ብዮናስ ቬነጋርዳት ግን ከምቲ ዝድለት ቮላቲስታናቶም ዲካሎት ብዙሓት ክለባት ካብ ትፅቢት ወፃኢ ድኹም ፐርፎርማንስ ጌረን ከም ዘለዋን ስለዚ መዓት ፀቕጢ ከም ዘለወን እቶም ተፃዋቲ ድማ መዓት ፀቕጢ ከም ዘለወን ንኣብነት ክበክም ኢንተርማርሽ ወንቲ ናይ ቢንያም ግርማይ ብምሉእ እቲ ውድድር ተሳቲፋ ስቴጅ ከይተዓወተት ተትኸይድ ወላ ሓንቲ ፀቕጢ የብላ ተርዲኹም ወላ ሓንቲ ፀቕጢ የብላ ገለ ነጥብታት ወይ ከዓ ፖዲዮም ወይ ኣብ ደረጃ ተተቐሪባ እኹል ንዓ ምክንያቱ ንእሽተይ ክለብ እዩ እዚ ሰለስተ ዕፅፍናታ ባጀት ዘለወን ሃገር ክለባት ኣለዋ 15 ሚልዮን ባጀት ናይ ኢንተርማርሽ 35 ባጀት ዘለዋ ሊድል ትሬክ ዝኾነ ኣብ ስቴጅ ኣይመፀትና ኣላ So this is a big pressure. ካልኦት ዓበይቲ ክለባት ኣለዋ ጠቕላላ ኣብ ዝኾነ እውን ዘይተረኣየ ዘለዋ እሞ ዓበይቲ ክለባት ስለዚ እቲ ስፖንሰርስ ናቶም እቲ ገንዘብ ሂቦም ዘለዉ ኣብ ስቴጅ ክረኣዩ ኣብ ቴሌቭዥን ክረኣዩ ብዛዕባኦም ክስረብ ገለመለ ስለ ዝደልዩ ካልኣይ ኣይኮነን ስለዚ ብሓቂ እቲ ኩነታት ተፈጢሩ ዘሎ ክዕወትሉ ከለዉ ክሳዕ ክንደይ ሓጎስ ከም ዝስምዖም ክሳዕ ክንደይ ኣብ ስምዒት ከም ዝኣቱ ክትርኢ ከለኻ እቲ ቢንሚት በፂሕዎ ዘሎ ደረጃ ብናይ ቢንን ናይ ኤርትራን ጥራይ ዘይኮነስ እቶም ኣብዚ ተወሊዶም ዝዓበዩ እውን ነቲ ዓወትቲ ከመይ ገይሮም ከም ዝርእይዎ ንክትፈልጡ ኢለ ዘምፃልኩም ዘሎ After the classics, Opening Classic, Flanders Classic, I had a very difficult time. I had a verbal agreement with the team about extending the contract. And I got ignored for a long time, and it was very difficult. I was on a long altitude camp, but ከም ትሪእዎ ዘለኹም እቲ ህይወት ናይዞም ስፖርተኛታት ብከምዚ እየ ደምፃልኩም ዘለኹ ከምቲ ዝድለ ዓወታት ኣብ ዘይተምፅኣሉ ክሳዕ ክንደይ ፀቕጢ ከም ዘለዎም ክትፈልጡ ክትክእሉ ኣለኩም ዞም ስፖርተኛታት it's a very very brutal world out there ከምዚ ቀሊል ህይወት ብቐሊሉ ናብትን ዘብላካ ብጣዕሚ ተወዳዳሪ ስፖርት እዚ ብፍላይ ድማ እቶም ክለባት ናይ ኮርሶ ይኹን ናይ ኩዕሶ እግሪ ንስኻ ፅቡቅ ክሰርሕ ከለኻዮም መላእኽቲ ዝመስሉ ክሰግዱልካ ክፈትውካ ከፍቅሩካ the moment እታ ብቅዓትካ እናጎደልት ወይ ከዓ ዓወትካ ዓብየካ ምስ ጀመረ ብጣዕሚ ብሩታል እዮም ብጣዕሚ ጨካናት እዮም ሕማቅ ነገር ንክገብሩካ ወይ እውን ካብቲ ክለብ ደረጃካ ከምቆልቁልዎ ደሞዝካ ካልእዎ ኮንትራክትካ ክስርዝዎ ብፍፁም ግዜ ዘይወስድ ዘሎም ወይ ከዓ ጭንቀት ዘይገብረሎም ከምቲ ስኻ ክትገብር ከለካ ስለዚ ክለባትን ኮርፖሬሽናትን ኩሉ ግዜ ክንጥንቀቕ ክንክእል ኣለና ክደልዩካ ከለዉ ከም ንጉስ እዮም ትሪት ዝገብሩካ the moment እቲ ተደላይነትካ ክጎድል ከሎ ክጉሕፉካ ከለዉ ድማ ግዜ ይወስደሎም ስለዚ እቲ ፕሬሸር ናይዚ ተፃወታይ ክዛረብ ከሎ ናይ ብሓቂ ልብካ እዩ ዝትንክፍ ናይ ሆፕ ተፃወትና እዚ ፀገማት እዚ የጋጥሞም ምኸውን ግን የጋጥሞም ኢኻ ክትፈልጡ ዘለኩም there is going to be some stories ኣብ ገለ ፖይንት ክወፅ እዩ ክሳዕ ክንደይ ንኣብነት ዳንኤል ተክለ ሃይማኖት ብቅዓት ከለዎ ሓደጋታት ምስ ኣጋጥሞ ክንደይ ሽግር ከም ዘጋጥሞ እዩ ዝንገር ስለዚ ናይ ብሓቂ ፋይናንሻል ባኪንግ ተዘይብሎም ፅቡቅ ፋይናንሻል ቤስ ዘይፀንሂዎም ኣብ ሰማይ ነርካ መሬት ክትወድቕ ከለካ እቲ ዝኸፍአ ነገር እዩ I don't want to see that think about ለታትናትና ብዙሕ ግዜ ኣብዚ ብዛዕባ ፋይናንስ ናቶም ክዛረብ ከለዎ ካብ ዜሮ ተበጊሰ ኣይኮንኩን ሰማይ ነይሮም መሬት ዝሃርሙ ተፃወቲ ብዙሓት እዮም ዘለዉ ናይ ኤርትራ ይብለኩም እዮም ኢንተርናሽናል ኣትሌትስ ማለት እዩ ኣብ ሰማይ ነይሮም ኣብ ጎልጎል ዝድርበዩ መሊኦም እዮም ከምኡ ዓይነት ኣብ ስፖርተኛታት ናትና ከጋጥም ዲዛስተር እዩ ንዓና ስለምንታይ ነቲ ንእሽተይ ወለዶ ተስፋ ስለ ዘቁርፆ ስለዚ ከምኡ ዓይነት ክፍጠር የብሉ ክንጥንቀቕ ኣለና my girlfriend was there. She supported me every day, highly pregnant, and I was struggling to finish my training schedules, but I changed my mind. እንተኾነ ግን ቢንያም ዝተፈላለየ ዓይነት ጸሎትን ምህለላን ይግበረሉ ኣሎ ሓደ ካብቲ ንሪኦ ዘለና በብዓይነቱ ዓይነት ትምኒታት እንዲ ዝግለጸሉ ዘሎ እስከዚ ያስምዐ مزام تفعفع مزام تناوعت فرقت زبين حوي زوجتين يا ربي وجن قلات تكله كلا يجز تقوى تقربه اتحمى ده حسب برأسي قبره بعوض الزازمه كتم قزم تبع على كجمعكم كل بلوز تبع على كذا بلوكم كزق تبع على خزق مقدمي تسترحن شرب الحريد تكل حسابه ما يسمر لهم سقاب سنبت عوض بعوض لنا
كاب عيننا دحنو عيننا كاب عيننا شفنو ما شاء الله إلى الله زقزقه عود بعود كبره ناي ما طرشتو كبر ذات مال زوجك عود ترينا حماق إذا حسب إن شاء الله برسكم فل يبل بين حوالي الجوكا بحايل رب العالمين حتى يدرين هيك ስለዚህ ዝተፈላለዩ ዓይነት ጸሎት እዩ ዝግበር ዘሎ ዝተፈላለዩ ዓይነት ትምኒታት እዩ ዘሎ ቢኒ I don't know ጸሎታት ኣብ መንጎ ከይገራጮ ጥራይካ ትፈርድ ዘለኻ በቲ ኮይኑ በቲ ግን ህዝቢ ኤርትራ ንቢኒ ንምድጋፍ ገለ በብዓቕማያ ኩላ ትገብር ዘላ ክልተ ኣገደስቲ ኢንተርቪዋት ክህበኩም እንዴ ከም መሰጋገሪ ግን እዚኣ ጠንቲ ሙዚቃ ንስማዕ እንጂ ኣብቲ ሓንቲ ናይ ሶሻል ሚድያ ከሪአኩም የሽዑ ቢኒ دانغار ايو قبالل كسعر ورقاوي عوتا امزدب كسفر حزب خاري ايو بعوتا خجدر اما اكل اسمرا ناي حوس كزمر بطبايكا خوري عيب سفلينكا سعرو املاخكا تمزقن بحيلو ممدارو نحنا ونا مزقن عخا مفتارو بيني أبتي عبي تورد فرانس جيجننت كاري أيو كبر وسنات كفرس بمثل امنت كاسلستا يوم سلسة سلاسة كتلس عصبناي تمنيتكا أبسعاتو تدبس بيني ودقا يوم كم أي هماي قدامي وإلو بيني ودقرماي بمرجينة إبو ولاس بسماي إرتراويو الليم أفريقاوي زي ساعات داقماي So أنا بيني زبحال زلو بزحيو ጽቡቕ ዝኾነ ዘረባታት ኣለና ኣብ ድሕሪት እውን ሼር ክገብረልኩም እየ ኣብዚኣ ሓንቲ ቪድዮ ላ ቫይራል ኮይና ዘላ ብገለ ሪኢኹም ክትኮኑ ትኽእሉ ኢኹም እስከስምዕዋ what is going on here the world is going really wild Tonight our top story is one of courage and leading by example. It's about a woman so እንታይ እያ ትብል ዘላቶ መጀመሪ ናይታ ርእሲ ናይ ሎሚ ቪድዮና ብዛዕባ ትብዓትን ብኣብነት ምምራሕን እንታይ ዓይነት ትብዓት ዳ ይኮይኑ እንታይ ዓይነት ኣብነት ዳ ናይ ዓለምና ክትመርሕ ዶ ትብሉ ኣለኹም ስምዑ በሉ እዚ ዘለናዮ ዘበን ገለ ካብቲ ዘሰንብተካ ክፋል እዚ who has decided to take a stand for herself. It is the story of the Princess of Dubai, Sheikha Mahara bint Mohammed bin Rashid Al Maktoum. She has made a dramatic and unexpected move by publicly calling out infidelity and using triple talaq to end her marriage. This bold declaration has sparked a global conversation and stirred social media frenzy. So I don't know እዚኣ ዘረባ እዚኣ ምስ ገለኳ ክትባሰ ንትኽእል ትኸውን ኩሉ እዚ ዘረባ እዚ ብዛዕባ እንታይ እስከ ንሰብኣያ ስለ ዝፈትሐት ኣብ ኢንስታግራም ፈቲሐካ ኣለኹ ኢላ ስለ ዝፀሓፈት ጓሉ ነቲ ንጉስ ናይ ስዑድ ናይ ዱባይ ጓሉ እያ ስለዚ ንሰብኣያ ምስ ካልእ ክዝሙ ሕጂ መጀመርያ ኣብዛ ቪድዮ እዚኣ ኣብ ካልእ ዝረኣኽቦ እውን ክዝሙ ከም ዝተረኣየ ዘርኢ ኤቪደንስ የለን ወይ እውን ብዛዕባኡ ዝረብ የለን እታ በዓልቲ ቤቱ ክትፈትሖ ከላ ምስ ካልኦት ይዘውር ኣሎ ኢላ ስለዝበለት እያ እምበር ዘሚድዩ ኣይዘመን ዝፈልጦ ነገር የብላ ሓቂ ንምስረር ማለት እዩ እቲ ሶሻል ሚድያ ግን ነቲ ፍትሕ ከም ሓደ ኣብ ዓለም ዝለዓለ ትብዓት ወይ እውን ፍሉይ ዓይነት ኣብነት ሓንቲ ጓል ኣንሰይቲ ንሰብኣያ ፍቅሪ ገሊፃትሉ ሓዳር ጌራ ምሱ ወይ ገለ ንዝብል ቫይራል ኣይኮነ መልእኽቲ ይከውን ይሱ ቪድዮ ይግበረሉን እዩ ፍትሕ ክኸውን ከሎ ግን headline ኣብ ኩሉ ዓለም I'm proud of you مساخينا نحن the world is going really crazy حدار كفرس كله حوس جبر دانكيراز جبر نبينيو حدار كتكل كله جن who cares it's just sad people around the world are either shocked or pleasantly surprised. And this has also raised questions about what this means for women everywhere and whether women worldwide stuck in similar situations can actually do the same. First, here's what happened. Earlier this week, Sheikha Mahara shocked the world with an Instagram post in which she accused her husband, Sheikh Mana bin Mohammed bin Rashid bin Mana Al Maktoum, of infidelity. She stated he was, and I'm quoting, busy with his other companions, quote unquote. The princess's message was loud and clear. So انتهت بالدلة تا شيخ سامالتيو محارة مستي سبايا زنبري سبايا ون تحضروا من عمد ديكل تعمد غيرو تحضر توديد بحال دلو
مسكالوت busy كم زنبرة وين مسكالوت as you are occupied with other companions تبلالا مالت مسكالوت تزم لها يو كسمع زغل but we don't know if this is true انتايو تي companions وين تايو مالتي كم زعينت support نعايل كفيديو قد قبرت خين كاس قل جبتك اللوكا وين استرجاجز أنا قرديو كتبلتي متدلين يرجن تقبلوا ما نتزبلوا تابين انستغرام أنا فتحك هاللغو بحقنا يا سلام سبعي كمو قبل زغل جن حبتهم تقين كان دانا جوست تقين كا درجة تحقتات كم دليت كاي هاتواوية في التنمية يجي مثل زلوا جن زيادة أمانة مسلمنا نباهم كوكت في نبعلو نسو عبدي بيت فتير له كم قال نسيتي بحقنا إسلام استمر عوت كم وقت كيف قال الله يزبل كمان نفسه قال دي بيتي فتير زلوا نزيعكم هيرو جيروم زقلت زلوا دمان تايو تفتحنا خاص فحفح وين حضارات إذا عبرة سبنا علمنا كتفلتوا زلكم حضارات كلها بعالم زلوا بيرفكتيو يبلي لهم حضارات سلو زلوا يمكن تزبنا زغلت زلوا ويت حزب عالم زغلت زلوا إذا عجز لنا يا درجة بزخونن زي كونن نفس بعالتاوي حضار كفرستوا على زلهم أبزوريهم سكتمتوا أنا هذا معلتي أبزك الزارب كله غسي أبنتها حدرس كنت أكسينا زير ناس كنركب هاي كان نفس كابينا ما بحد زنبرو دس بلو خاصبات الله وجن كم زيوم عينة حدار قدم كنت أبو خلها بير تراسي كم ده خستو حدار كم نايكا كم بعل كم زيوم حدار كم بعلنا زيوم فقرية حبنات مليخة أبز حج فقرية بسوشيال ميديا قالت تريني حاول كل كنيا بس أي سومنا يسالستجن فركش كش كتبل تريو نابنت أنا كدمي 4 عامات فيديو قبر كله قلب زعبا حضارات فقرن قبر كله يسجن يران بعلي مهنياته زلن هيوت 3 عامات 4 عامات جيرنير سلازي أبنت تكون هاي تخلني خلنا بعلها حج قرب كونفيدنس سمعنا مهنياته already شو عامات لليون كنا سلازلنا سو انتايو جزينا بلاك نا قبر كحد كيت كلها ريليشن شيب انتاي مخانو ترجمير داكا كم تاع سوشيال ميديا تريو حاوز بالقلم ملهاني سويتينا تبع الكاز قبر سو من هذا حري تطور هدما أتا خمزي زخون كم يكونن متمامن متصوارن كل والله حجين تاينا نرزلنا أبزوا نزي فتح سيلبريت زخون له مدرخ يتبع زلوا نفتح كم حدا عبي تبعته كم حدا عبي نجر نتزلوا نجر إيركا حضارات إيركا مخادجن كم حدا ديكتاتور شبن دون قرنان عبرة سبنا نخياتو أنا بذا كم جورجو زيارة على سولز دلي أبوينا دين هنن سويتين سلز بحالو زنبوري كونن حضارهم ملو بسبب بويز موت أنيا نو حدار حدا تكع كم بسرعة كاسي تنات كا بوس سلدس الأكا ويجلس سلز بلكا سرعة كاتو تفوني غازل ليه كاتو خين سنخانا خيس كهات غلط موجه سبب سرعة حكومي أب حدار كون كله جد تقول لتات بغليدو زخونن زي كونن كفرسنا عجي أجين شدير واخلو مسكالك تكسكلو مسقط كتسلا لو يبلي لون أبزا فيديو زي أنا تري أزل لوجن بزعبات ودي بحككم غير دي جبران زغلص حبريتا يلن that's why دما كساك ندي بسمعي كزرب كله كساك ندي حدغنيا مخاني زردان I'm quoting from her post. Dear husband, as you are occupied with other companions, I hereby declare our divorce. Sheikh Amara then invoked the Islamic practice of triple talaq to call their separation. She said, and I'm quoting, I divorce you, and I divorce you. Take care, your ex-wife, quote unquote. Now, for the unversed, triple talaq is a practice that has been banned in many countries, but usually allows husbands to swiftly divorce their wives by saying the word talaq or divorce 3 times. There has been no public comment from Sheikha Mara's husband, Sheikh Mana bin Mohammed bin Rashid bin Mana Al Maktoum, or her father. But all the images of the princess's husband appear to have been deleted from her Instagram account. Sheikh Mana's account also seems to have been stripped of pictures of his wife since her online announcement. The post, by the way, has amassed over thousands of likes within 24 hours. Isn't that incredible? Now, while No, it's not incredible. أبزوا نزي أتي ناي feminism software نحماغنا إذا كنستيو viral يزقبرو قال نسيتي نسبعي قال نتجيرا قال نسيتي أب حدارة فلو نتجيرا viral يقبروني يملومي فلايت ناي feminism campaign حدارات نخفرس أمونكو تبعتيون دك نسيون زلو وج نجاب نخسفح سلئي نخد قسقس بالتعميو أنا ناي بحكتي أتحساس بقى أبز حجز ما تزلو زعبر ولا من ساعتنا تروي قاب كلا بالسوشيال ميديا كزوري مثلا فيديو بفلاي تماهيرنا ويقل درجة بس إحنا زبل إذا
ሓደገኛ ዝኾነ ተሓሳስባ ይኣትወን ኣሚን ኣብ ቲክቶክ ከይድካ ዙር ክንደይ ዘን ፌሚኒስትስ ፕሮፓጋንዳ ዝገበረወን ደቂ ኣንስትዮ ኣርባዕታት ምስ ኣተዋ እናበኸያ ዝገብሮ ቪድዮ መሊዩ ዘሎ ክሳዕ ክንደይ ሂወተን ከም ዝኸሰራ ሰብኣይ የድልየክን እዩ ኩሉ በዓልካ ክትገብሩ እየ ትኽእል ኢኺ ንስኻ ሓያል ኢኺ ኣሃ ሰብኣይ እንታይ ገባሪ ትርጉም የብሉን ኣብ ዓለም ብዘይ ሰብኣይ ክንበር ይኽእል እዩ ዝብል ፕሮፓጋንዳ ናይ ዘን ፌሚኒዝም መሊዩ እዩ ንዑ ተኸቲለን ዝኸዳ ኣርባዕታት ሓምሳታት ምስ ኣተዋ ኩሉ እቲ ኩነታት ምስ ረኣይዎ ባዶ ኮይኑ ስለ ዝፀንሐን ሽዑ ክበኽያ ቪድዮታት ዝገብራ ኪድ ኣብ ቲክታክ ከም ኢልኩም ሓደ ካቴጎሪ ኣሎ ርኢኹም ክትውድዎ ይኮንኩም ብዝሕ ደቂ ኣንስትዮ እናበኸያ ምስክርነት ዝባ እዚ ከዓ ፅቡቅ እዩ ታንክስ ጋድ ከምኡ ምስክርነት ክባ ምኻልና ኣም ሶሪ ከምኡ ከጋጥመን ብምኻሉ እቲ ምስክርነት እቲ ግን ኣገዳሲ እዩ ምክንያቱ ነተን ንኣሽቱ ወለዶ ክሕግዝ ስለ ዝኽእል እዚ ሓሳብ እዚ ድማ እዚ ቫይረስ እዚ ድማ ኣብ ሕብረተሰብና ይኣቱ ኣሎ ኣብ ዝደገ ዘሎ ኣይሆፕ እዚ ኣብ ኤርትራ ይሰግር ንኸውን ኣብ ኤርትራ ሓዳር ኣገዳሲ እዩ ሓዳር ዝበሃል ናማይት ዓመታት ዘሰጋገረና መስርሕ እዩ ብሕጂ እውን የድልየና እዩ ንዑ ዝፃረር ሓይሊ ኩሉ ክንቃለሶ ኣለና ሓቂ ንምዝራብ Many praised her courage, her bravery. Others speculated if her account had been hacked. Now, right now, there is no official indication of the latter. The royal love story turned sour just over a year after their lavish wedding in Dubai. In March, ካልኣይ ድማ ቅድሚ ዓመት እዩ ተገይሩ እቲ ሓዳር እንታይ ዝብል ሓሳብ ናገነነ ይኸይዳ ኣሎ ሎሚ ኣብዚ ሕጂ ዘሎ ሰብ ነቲ ሓዳር ዘይኮነስ ነታ መዓልቲ መርዓ ጥራይ ዝደሊ ነታ መዓልቲ መርዓ ቬሎ ገይሩ ገየፅየፅ ክብል ስእልታት ክመልእ ዳ እምበር ነቲ ድሕሪኡ ዝመፅእ ሓዳር መደብ ከም ዘይብሉ ካበይ ትፈልጥ እስከ ኣም ሶሪ ነዚያ ክብለኩም ተሪር ስቴትመንት ናተ እዩ ሓደ ሰብ ዘለዎን ዘይብሉን ገንዘብ ኩሉ ገይሩ ነታ መዓልቲ መርዑ ከጥፍእ ዝፍትን እንተኮይኑ እንታይ ዝብል መደምደምታ ኣለና ነ ብዛዕባ እቲ ዝቕፅል ሓዳር መደብ ስለ ዘይብሉ ጥራይ ዝብል እምነት ኣለና ድሕሪ መርዓ ማለት መጀመሪ ናይቲ ነዊሕ ዓመታት ትኸዱ ሓዳር ድሕሪ ኮይኑ ማሓዳር ኮይንካ ቆልዓን ስድራን ክትሃንፅ ምዃንካ ትፈልጥ ኮይንካ ከመይ ጌርካ ኩሉ ገንዘብካ ኣታ መዓልቲ መርዓ ከተጥፎ ሓንጎልካ ይገብረልካ ኣብነት እንታይ ማለት እዩ ንዓይዚ ኩሉ ዘለካ ገንዘብ ጌርካ ሎሚ ለይቲ ክድረረሉ ኣብ ሆቴል ደቂሰ ክሓድር እየ ፅባሕ ዘሎ መዓልቲ ኣይግድሰንን እዩ ዝብለካ ሰብ እንታይ ክትብሎ ትኽእል ጥዕና ኣለዎ ተእምሮ ናቱ ክትብሎ ትኽእል ወይ ከዓ ፕላን ናቱ ትኽክል ክትብል ትኽእል ልክዕ ከምኡ ድማ ዘለዎ ሓሊፉስ ተለቂዑ ንመዓልቲ መርዓ ዘጥፍእ ሰብ ብዛዕባ እቲ ዝቕፅል ሓዳር መደብ ዘይብሉ ጥራይ እየ ዝብላ ሓንቲ ጓል ኣንስተይቲ ኣም ሶሪ ደቂ ኣንስትዮ ከዓ ነቲ ወዲ ዘለዎን ዘይብሉን ተለቂዑ ነታ መዓልቲ መርዓ ከጥፍእ ዝደሊ ተሎ ነታ ናይ መዓልቲ መርዓ ዝግበር ሸው ነቲ ስእሊ ናይ ኢንስታግራምን ነቲ ናይ ፌስቡክን ትገብሮ ንዑ እዩ ዘገድሳ ድሕሪ ፈቲሓቶ ንሳ ኣብ ካልእ ክትከይድ መደብ ዘለዋ ጥራይ ለመደብደብታ ክገብር ዝኽእል ደቂ ተባዕትዮ ከምኡ ክገብሩ ሓሳብ ክህልዎም ስለዘይክእል ተለቂዑ ኣብ መዓልቲ መርዑ ገንዘብ ከጥፍእ ዝደሊ ጥዑይ ወዲ ኣሎ ክብል ኣይክእልን ያኒ 90% ደቂ ተባዕትዮ ክሓስቦ ኣይክእሉን እዮም እዚ بعقمهم ده يكون استحت عقمهم من حضارهم كفسو ينفسوا قبل لوز دليل لذي زي أتحسسوا زياتهم رويال اليوم جنزب زي نتصف لهم حضارهم تبتشينهم سوري حضار كبتنا يدس هاي لكان يجن تناي جنزبن قال ملن no problem هذا سب جنزل لون زي بلونا مرعات في ونيرو دحرة عمد كفرس كانت حضارسي it's a very sickening but anyway كرداد لنا سوشيال ميديا لومي حيلو نبحما يزازي نزيد ما كنت نقولوا لنا نبينهم الله سينهج just thinking gruppetto. No, today actually it's hard, tough day. You know, we already have 17 days in our legs, so I think the feeling is totally tough in every single rider. So. عصرت شمنت درجة مسودة بيني استجا عصرت شمنت عصرت تشعت دما درجة كتزهر بالله ونزخ بدت يا تعمي بدحي زقنا مدرخ يزلون بيني قطليا مالي أو حسس ودولي كبيد مخانيز نقرز ولا جنستي المورالو سمعوا مورال الله وستي. For me to be honest, I don't have any fear on the climb, so I feel much better. I climbed really well, so for me I just want to. بزعبات قبطات زلو فلوي فرهية بالليل سلزي قبطات مدياب عقبت مدياب سقمية بالليل حيل لاني قرب كعنزة خمزلو تمالي من الباتريق منطقينكم كعنزة سلزي نبرو بزح جزي حنت فايرال فيديو نيرازي من الباتريق منطقينكم نعازر عاية كل سكشن فيديو. When the huge climbs come and we finish on top of the Winter Sports Centre of Isola 2000 could be a result that maybe Vingegaard has been waiting for. And there's the dressing for the now from the race doctor. Tomorrow, وكم زي لنا بيني بحكيم نايت سبورت بزح جزي فاشاك غيرولون مكلا خلنا هيك أنزا كبوني ترايو إذا خلنا هلا ودما ودرو بعبين بمورالن نتودر مسودة زنا برا مورالنا نرسن هنا نبحكي
ፍሉይ ዓይነት ሞራል ዘለዎ ተፃዋታይ ምዃኑ እዩ ዝገርመካ ቢኒ defensively and then try to have my contender not in front of me and then try to survive. We just need to be more defensive, like I said, just to see who is the other guys there, and then for us it doesn't matter if there is 20 guys in the front. This is the good point. Not so bad, but still. So ኣብቲ መጀመርያ ውድድር ምስ ጀመረ ሎሚ ገለ ጉጅለ ሓዲማን ተኸይዳ ፅቡቅ እዩ ንብኒ ምክንያቱ ብፍላይ ካብ ብዙሓት ኮይኖም ካብቶም ዘየስግዎ ሰባት ሓዲሞም ተረጋጊኡ ክኸይድ ይኽእል እዩ ምክንያቱ ንሱ ዲፌንሲቭሊ ክወዳደር ዘለኒ ይብላ ኣሎ ነቲ መወዳድርቱ ጥራይ ክሕሉ ዘለዎ መወዳድርቱ ፊሊፕሰን ድማ ዓቐበት ኣይ በዓልቲ ለይቱን እያ ስለዚ ነቲ ውድድር ክውደድ የውደውን ካላርሲ ስለዝኾነ ከቢድ እዩ ክኸውን ስለዚ ቢንያም ግን ተጠንቂቑ ናይ ጎበታት እውን ሽግር የብለይ ሞራል ኣለዎ ኮንፊደንስ ናቱ ኣለዎ ስለዚ ኦልሬዲ ሳይኮሎጂካሊ ፕሪፔርድ ዝኾነ ስለዝኾነ ኣይ ሆፕ ተቃንዙ ድማ እናገደፎ ክኸይድ ትቁስሉ ናሓወየ ክኸይድ ቢንያም ሃዝ ኤቭሪ ቻንስ ነታ ቀጠልያ ኣብ ሒስዋ ክውድእ ኣብ ኒስ ድማ ፅምብል ናቱ ንክገብር እስከ ካብ ኤርትራ ዝመፁ ለባማት ብዛዕባ ዓወት ናይ ቢኒ ብኸመይ ይገልፅዎ ንዓይ እውን ዘገረመኒ ትዕዝብትታት ርኢ ኣለኹ ዓወት ናይ ቢንያምሲ እንታይ ይስማዓኩም ከም ኤርትራዊ መጠን ምናልባት ሓድሽ ኣጋጣሚ እንጂ ዝኾነ ሰብ ዋላ ኤርትራዊ ዘይኮነ ዝኾነ ፀሊም ቆርበት ዝለበሰ ዝሐጉስ እንዲ ሕጂ መጀመርያ ግዜ ናይ ኤርትራ ዳሕራይ ንስድሩ ዳሕራይ ንሙሉእ ኣፍሪቃ ዳሕራይ ንዝኾነ ፀሊም ሕብሪ ዝለበሰ ምክንያቱ እንታይ ማለት እዞም ኣንግሎ ሳክሰን ኢና ዝብሉ ወይ ንሕና እዞም ሱፐር ሁማን ኢና ዝብሉ ኣብ ዓለም ዘለዉ ንነፍሶም ከም ዝበለፁ ገይሮም ስለ ዝወስድዋ ምናልባት ብገለ ስፈር ከሽከሽ ኢሎም ኣሎ ብኩሉ ዋላ ይንስዓሮምሲ እዚ ናይ መጀመርያ ስዕረት ናይ ብሽክሌታ ክጋጠሞም ከሎስ ካልእ ስዕረት ከም ፅበዮም ዘሎ ኮይኑ ስማዕካ ማለት ይጅምር ኣሎ ማለት እዩ ፃዕዳስ ዘይ ክትዛረቦ ዘይትኽእል ዓቕሙ ከምኡ ክትመራመር ዘይትኽእል ብኩሉ ይድፈሽሎም ዘሎ ፅቡቅ ጌርካ ገሊፅካ ብሽክሌታ ቢኒ ደኣ ኣኪድዎ እምበር ብካልእ ኩሉ ፋሕፋሕ ይድኣቱ ዘሎ ሎሚ ከም ቀደም ኣይኮነን ዘሎ ትክክለኛ ትዕዝብቲ ግን ዘዊርካ ክትሓልፎ ከም ዘይትኽእል ብከምኡ ሰብ ስለዝኣምን ነበረ ምናልባት ነቲ ከምኡ ዝነበረ ስምዒት ተሰይሩ ክኸውን ይኽእል እዩ ማለት እዩ ሓረ እስከ ንቢንያም ብብዙሕ መግለፂታት ክንገልፆ ንኽእል ኢና እስከ ንስኹም ከም ኣቦኹም ከም ውላድኩም መጠን ብሰለስተ ቃል ግለፁ ማለት ሲ ናይ ቢንያም ነገር ሓድሽ ነገር ስለ ዝኾነ እዚ እዩ ክትብሎ ይትኽእልን እንድሃ ግን ኣብኡ ከሎሲ ከም ተኣምር ኢኻ ትገልፆ ተኣምር ስለ ዝኾነ ተኣምር ኢኻ ትብሎ ምክንያቱ ፃዕዳ እስካባ ይበልፅ ስለትብል ወላ ሞራል ይኸናን ኣብዞም ኣንግሎ ሳክሰን እዞም ዓበይቲ ንሕና ኢና ዝብሉ ከም ክዘሉ ትሪኦም ገለ ትሪኦም ወላ ኣብ ፊልሚ ኣፀባቢቖም የርኢኻ ፃዕዳ ከም ዝስዕር ፃዕዳ ብልሒ ከም ዘለዎ ገለ ልክዕ ብልሒ ክህልዎ ምኽእል እንዲ ግን ካልእ ሰብ ከም ዘይወዳደሮም ገይሮም ስለቐሪቦሞ ዝነበሩ ብዓለም ሕጂ ምናልባት እዚ መጀመርያ ናይ ፀሊም ክእለት መግለፂ ክኸውን ይኽእል ማለት እዩ ስለዚ ብጣዕሚ ዝኾነ ሰብሲ ደስ ይብሎ ዝኾነ ካልእ ትረፍሲ ዋላቲ ሓቀኛ ዝኾነ ፃዕዳ እውን ኳ ሰብ ተማዕራረ ኢሉ ዝኣምነሉ ግዜ እዩ ማለት እዩ ቢንያም ከም ተወዳዳራይ ናይ ኤርትራ ወኪል ይኸይድ ዘሎ ብጣዕሚ ፅቡቅ ዝኾነ ስፍሕ ዝበለ ሓሳብ ስለ ዝኾነ ኣቕሪበልኩም ናይ ብሓቂ ደስ ዘብል ትዕዝብቲ እዩ ምክንያቱ እቲ ኢጎ ዋላ ሕጂ ኣብ ንሪኦ ዘለና ቢንያም ሞር ዶሚኔት ክገብሮ ምስ ጀመረ እቲ ኢጎ ዝበሃል ኣሎ ኢጎ ድማ ንሕና ኢና ብኩዓት ግን በብዓይኒ ሓቂ ዋላ ገምጢልካ ንረዮ ገምጢልካ ተረኻዮ እውን እኮ ትኽክል እዩ ማለት ሓደ ግዜ ዓሌታውያን ከይንኾንካ ክንጥንቀቕ ኣለና ኢማጂን ብምሉኦም ፀለምቲ ሓደ ፃዕዳ መፂዎም እሞ ከዓ ንሱ ኩለንተን ቦላታ ወሲድወን ኣይ ኣም ሹር ቶም ፀለምቲ ክቕበልዎ ኣይክእሉን እዮም ኢትስ ጀስት ሎጂካል እዚኣ ብዙሕ ከባድ ኣይኮነትን ሎጂካል እያ ብምሉኦም ፀለምቲ ሓደ ፃዕዳ እንተቐዲምዎም ኣብ ገለ ክሕንክልዎ ወይ ገለ ክገብርዎ ክፍትኑ ክትርኢ ትኽእል ኢኻ ስለዚ ኢኩድ ሃፕን ኣብ ካልእ ከማን ክትሪኦ ከለካ ስለዚ ቢኒ ዘለዎ ደረጃ is going to be a little bit tricky but so far ፅቡቅ ይኸይድ ኣሎ ኣምላኽ ይሓግዞ ኣምላኽ ይዓውቶ መበል 19 መድረኽ ዓቐበታት ዝበዝሖ በዳይ መድረኽ እዩ ክኸውን ናይቶም ጂሲ ናይ ሰብ ብጫ ናይ ሰብ ዓቐበት ንዓታቶም ዝተሃንፀ እዩ ቢንያም ግን ብሰላም ጀሚሩ ብሰላም ክውድኦ እዩ ትምኒትና ንሕና and I'm pretty sure
ቢንያም ክገብሮ ከም ዝኾነ ምክንያቱ I think capability ናቱ ተዓቕምናቱ በተደጋጋሚ ስለ ደመስከረ ቢንያም ነዚ ክገብሮ ኣይክእልን ኢልና ክንሓስብ ኣይንኽእል ኢና ስለዚ ኣብ ቢንያም ዘለና እምነት ላዕሊ ስለ ዝኾነ we are very very proud of him I hope ቢን ድማ ንኩሉ ሰብ ከምቲ እናኹርዕን እናሰራሰረን ዝኸደ ዘሎ ከምኡ ድማ ንነፍሲ ወከፍ ሰብ ተምና ኣሽትኑ ንቢንያም ናራዩ ከለዉ ዝዓብዩ ዘለዉ ሰባት ሓንቲ ስእሊ ነይራ ኣብዚኣ ንግረ መንገደይ ክጠቕሳ ዘለና መወዳእታ ኣለባ ዝተፈላለየ ምኽሪ ይመፀኒ ኣሎ እቶም ኒስ ክፅምብልዎ ትኸዱ ዘለኹም ሲ ፕሊስ መራኸቢ ቦታ እንተትግበረልና እስከ ሓብረልና ኢሎም ኣበይና ክንራኸብ ንኽእል ምክንያቱ ኣቡ ኣብቲ ቦታ ትስዒብካ በብወገንካ እንተመፂኻ ኦርጋናይዝድ ኮንካ ፅቡቕ ድምፂ ከተሰማዕ ትኽእልኒ ኢኻ ኢሎም ነይሮም ግን I think ሶሎ ሚድያ ወይ ካልኦት ቻነላት زيادة أبو إذا فلو organizations ساتهم زيادة حبريت هكبهم يقولوا كله دما بحرز سبورت زي كلنا هنفلت لنا قبل سألتاتنا بينيام أنا نفسي وأنا عوي شيء زاربكم زلقوا تحسب أب كومنت أب تويتر أب إكس نزل فيديو قرب كله وصل مسألة النيا نفس وكف سب نزل فيديو 3 وازلقهم نفس وكف سب يزب لكم بفلاي حدار زلقكم كل زلقكم أنت سألنا بينيام بعبي ካብዘን ተኣምራታዊ ስፕሪንት እናገበረ ከሎ ዘሎ ወይ ከዓ እናተንቀሳቀሰሎ ተወሲዱ ዘሎ ስእሊ ምስ ቀጠልያ እታ ስእሊ ፍሬም ጌርና ኣብ ገዛና ክንገብራ ኣለና ደቅና ድማ ክሪእዋ ኣለዎ እዚኣ ከምዚኣ ኢሉ ሓደ ሰብ ፅሒፍ ርአዮ ነይረ ቨሪ ቨሪ ኢምፖርታንት ነጥቢ ኣነ ንባዕለይ ካብዘን ስእሊ ዝበለፀት ርየ ፍሬም ኣግቢረ ኣብ ገዛይ ክገብራ ምዃነይ ደስ እናበለኒ ክገብሮ እየ ቢካዝ ካልእ ካብዚ ዝበልፅ ክገብሮ ዝኽእል ነገር እንተለዎም ክገብር እየ ስለዚ it was a very brilliant idea ነቲ ሓሳብ ድማ ብልቢ ተቐቢለ ኣለኹ ነፍሲ ወከፍና ድማ እንተገበርናዮ ደቅና ሮል ሞዴል ክኾኖም ክእል ናበልኩና ኢሎም ኣርሳብ ዝኹድየ ላይክ ግበሩ ሰፖርት ግበሩ ከም ወትሩ ድማ ለብዋ ግበሩ ኣብ ሂወትና ሱር በተኻዊ ለውጢ ክንገብር ንደሊ ዶ እምበኣር ንደሊ እንተኮይና ነዘን ሰለስተ ነጥቢ ንከተል መጀመርያ ይውሓድ ይብዛሕ ገንዘብ ካብ ባንኪ ብናፃነት ባንኪ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንትኽእልካ እቲ ዝበለፀ እዩ ቁፅሪ 2 ድሕሪ ስራሕካን ትምህርትካን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ ኮርሳት ምውሳድ ድዩ ኣብ ኢንተርነት ሪሰርች ምግባር ድዩ ግዜኻ ተጠቐመሉ እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ዲ ገዛ ኣብ ኣፍሪካ ክትገዝእ ውጥን ይሃለኻ ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና ኣትይኹም ርኢኹም ሓበሬታ ወሰድዎ ብርግፅ ድማ ክጠቕመኩም ይኽእል